ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ሓሶት ትገድፎ ዶ? ትገድፎ። ትገድፎ እምበኣር። ትገድፎ። እወ። እስኻ እንተ ተደፈንካ እዩ ጽቡቕ፣ ተረዲእካ ኣለኻ? ኣብ ኤርትራ ድማ ናጽነቶም ዝኣወጁሉ እዋን እዩ። በዚ ኣጋጣሚ እዚ ንኹልኹም ኤርትራውያን እንኳዕ ንበዓል መዓልቲ ነጻነትኩም ኣብጽሐኩም እንዳበልና። ኣብዚ ኢና በጺሕና። ዮ ወሳብ ሰላም ሰላም፣ ደሕና ዲኹም? ከመይ ዝጸንሑ? ቅዱስ እየ ተመሊሰ መጺአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኦም ዝናነይና ደስ ዝባሉ ቪድዮታት እኒው። ሓድሽ ቢስት ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪድዮ ተትመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ሓፍትና ቪድዮ እስኪ ንጀምር። ኣብዛ ዓለም ምንባር ካብ ዝጅምር 40 ዓመት ኮይነኒ። እሺ። ናይ 40 ዓመት ናይ ሰብ ልምዲ ኣለኒ ማለት እዩ። ኣብዚ 40 ዓመት ውሽጢ እስከ እንታይ ተማሂረ? ብዝሃብካ ከም ትጽላእ፣ ብዝኾለስካ ከም ትንከስ፣ ሚስኪን ብዝኾንካ መሊስካ ከም ትነዓቕ፣ ሓቂ ብዝተዛረብካ ከም ትጽላእ፣ ኣብ ከባቢኻ ሓሳዳት ከም ዘለዉ፣ ብዝሓገዝካየን ቀዳማይ ሳተን እምኒ ከም ዝድርብያልካ፣ ውሽጥኻ ብዝፈልጥ ቃልዕኻ ከም ዝወጽእ። ዋይ እዛ ዓለም! ዓለም ጨካን፣ ዓለም ረሳሕ ዝበሃል ነገር እዚ ኣሕዋት። ካብዛ ሓፍትና ንምሃር ማለት እዩ፣ ካብ 40 ዓመት ዝተምሃረቶ ነገር እዚ ነገር እዚ ኣሕዋት። ከቢድ እዩ ብጣዕሚ። እስኪ ሓሳብኩም ኮመንት ግለጹ። ሓንቲ ተቐየረ ነገር የለን። ኣቱም ንኣሽቱ፣ ካብ ሕጂ ነግረኩም ኣለኹ። እሺ። ቅድሚ 40 ምዃንኩም ከማይ ሕጂ ትፈልጡ፣ ካብ ሕጂ ነብስኹም ባዕልኹም ፍተዉ፣ ባዕልኹም እለዩ። ብዝሃብኩም ቁጽሪ ክትጽልኡ ኢኹም፣ ብዝፈተኹም ቁጽሪ ክትጽልኡ ኢኹም። ስለዚ እንዳቆጠብኩም ንመን ትገብሩ፣ ንመን ትኽእሉ እንዳፈለጥኩም፣ ገንዘብኩም እንዳቆጠብኩም ናብራኹም ምርሑ፣ ነብስኹም ፍተዉ። ኦኬ? ማንም ኣይፈትወካን እዩ ብጀካ ሓደ ኣምላኽ። ዝተባረኸ በዓል ትኹነልኩም። ትኽክል እዩ ናይዛ ሓፍትና። እስኪ ኩልኹም ሓሳብኩም ኮመንት ላገለጽኩም ንቐጽል እስኪ ላብ ቪድዮና። ጓል ድያ ወዲ? ጓል ድያ ወዲ? ክልቲኡ ኮንኩን። ክልቲኡ ኮንኩን ማዕረ ኣነ። ኣታ ሓደ ጉንዶ። ኣታ ሓደ ጉንዶ። ሓደ ጉንዶ ሞራል ሰብ እንዶ ይትጫወት። ሓደ ጉንዶ ከም ዝለገርኩም ሞራል ሰብ ይትስበሩ። ደሕና ዲኺ ፍቅር? ደሓን እየ ማዓረተይ። ሰብ ዝጽበ ኣለኹ ጥራሕ። I'm continue. ካልእ ደኣ ዋላ ሓንቲ። ተናዲዳ። ከም ሎሚ እኳ ኣይጠዓመንን፣ ከም ሎሚስ ንኸም ሎሚ ኢና ድዩ ዝበሃል? ሕደጉ፣ ሕደጉ ብቻ ሞራል ሰብ ይትሰበሩ። ብቻ ግን ኣብዚ ከዓ እስኪ ኣወዳት ግን ለዋሃት ኢና። ከይከስራ እዩ እኮ እዚ ኩሉ። እንታይ ኮይና? ኪዳን፣ እንታይ ደኣ ዘረባ እንዳቕረብኩ ስኻ ኮይና ድምባ? ሓሚመ ኣለኹ፣ እስከ ኢልካ ደቅሰና ብጃኻ ኢለካ ልበይ ሓሚመ ኣለኹ። ዋ። ዋት? እንታይ ዘይኮን ዘራ ዛረብ? ዋ፣ ኣታ ቀላሕ ወይ ሓሚመ ኣለኹ፣ ልበይ ሓሚመ ኣለኹ። ብጃኻ ኢልካ ደቅሰኒ፣ ደቅሰኒ። እንታይ ሓሚማ? ስዒማ፣ ሰዓዒማ፣ ኣብ ካሊእ ምስ ኣተየቶስ ሓሚማ ማለት፣ ዋ። ኣነ ካብ በዓል ቃል ኪዳን ሓሊፈ ናብ መን ክኸይድ? ኪዳን፣ ኣነ እኮ በዓል ቃል ኪዳን እየ። ምሳይ ሓድርካ ግቡእኪ እዩ። እሞ ልበይ ሓሚመ ኣለኹ፣ ምሳኻ ደይኮንኩ ሓዲረ ዘለኹ፣ ኣብ ድሕሪ ዘለኹ። ኣነ ምሕዳር ደኣ ምሳይ ደቂስኪ፣ ግን እቲ ክንገብሮ ዝግባናስ ንግበር እየ ዝብለኪ ዘለኹ በዓል። በጃኻ ደቅሰና ሓሚምና ኣለና፣ ዋ። ኣቲ ኪዳን በጃኺ እንታይ ኢኺ ኮንኪ? ወላ ሓንቲ ዝኾንኩ የብለይን። ሰላም ጌርካ ተደቅሰና ትቐሎ። ምሳኻ ክሓድር እየ ኢላ መጺኣ፣ ሃም ትብለካ ተላ ሕሰብ ኣሓት። እንታይ ሃም ትኾን ንስኻ? ኣብ እንታይ ዓይነት? በስመ ኣብ። ኣረ በቃ እስኺ ደቅሲ። እታ ካባኻ ዝሰኣንኩ ካብ ካልኦት ክረኽቦ እንድሕር መደብ ኣለኪ ኮይኑ ሽግር የብሉን። ኣነ ኸይድ። ዋ፣ ናበይ ክትከይድ? ጣለ። ኣቤት። ናበይ ክትከይድ? መድሃኒት ከምጻልኪ። ዋ፣ ኣነ ገዲፍኒ እዩ። ልብኺ ሓሚሙ ኣለኺ ዶ? ዋ፣ ገዲፍኒ ቃለ ሓወይ። ልበይ ሓሚሙ ኣለኹ ኢልክኒ? እሞ ገዲፍኒ እዩ ሓወይ። ኣይገደፈክን። መድሃኒት ክኸይድ ከምጻልኪ ኣነ። ዋ፣ ልበይ ኣነ ደይ ዝፈልጦ ንስኻ ከመይ ኢለ እሞ ኣነ በዓልቲ ቤተይ ክትሞተኒ ስለ ዘይደሊ ኣነ ከምጻልኪ ኸይድ እብለኪ ኣለኹ። ውይ፣ ኣታ ቃለ ሓወይ፣ እንታይ ኢኻ ዘይትሰምዕ ወደይ? ኪዳን፣ ጽባሕ ንግሆ ክኸስረኪ ኣነ ኣይደልን እየ። ሎማ ሓንቲ ለይቲ ከይጽመምኩም፣ ሙሉእ ህይወተይ ኣነ ክሳቐ ዘይደሊ፣ መድሃኒት ከምጻልኪ እየ፣ ኪዲ። ጽቡቕ ኣለኹ። ነብሰይ ባዕለይ ዘይፈልጣ ንስኻ። ኣብ ውሽጢ ኣብ ልበይ ኣለኻ ዲኻ ንስኻ? ገዲፍኒ እዩ ሓወይ፣ ሰላም ጌርካ ደቅስ። እሞ ኣነ ከኣ እብለኪ ኣለኹ፣ ጽባሕ ንግሆ ስለ ተገድስኒ እዚ መድሃኒት ከይደ ከምጻልኪ እየ እብለኪ ኣለኹ። ሓው። ሓውየ እየ። ኣይትሰምዕን ዲኻ? ዝሓወኺ መሲልኩም ኣይሓወኽን። ኪዱኒ ኣይሓወኽን። ስቕ በይ። ኣንተ ዘለኻ ዲኻ ንስኻ? ኪዱኒ ሓብቲ ደሓን እሞ ሕጂ ተጸሊእኪ ስለ ዘሎ እስኺ የዕርፊ። ኣነ ድማ መድሃኒት ከምጻልኪ ኣብ ከለኹ ንእሽተይ የዕሊለ ተዘናጊዐ ገለ ክመጽእ ከይረብሸኪ ክስቕ የዕርፊ። ኣንታ ቃል ሓወይ እንተኾንካ ኢኻ ደይ ዘረባ ሰብ ዘይትሰምዕ። ሓወይ በቃ ደሓን ንዓን ስለ ሃድላይካ ክገብረልካ። ብሓቂ እስከ በሊ። ለይትውዮ፣ ቀልጢፎ ለይትውዮ። ኣብዚ ኮተት እዚ ተእትያ ንምንታይ? ንምንታይ ትጋወገዊ? ንምንታይ? ሕደጋ፣ ሕደጋ ስሜታዊ ትገብራ ሰብ። ዝሓውና ሕዚ ኣብ ለይኮን ሙድ እያ እትያቶ ነይራ። ብቻ እስኪ ትፈልጡ ሓሳብኩም ከውን ላገለጽኩም። እንታይ ደኣ መጀመርታ ቤት ብላ ሙዚቅ ትለምና። ወይ፣ እንዳኸም። ትለምና። ናሕረ። ወይ ጉድ መከራ። መራሒና መሕረር። ከይሓሸኻ ዝኾነ ሕቶ ደቂ ሓተካ ግን ሕሸት ዘይብለይ። ሓሺሽ ኣይስሕብን እያ እታ ወዲ። ከይሓሸኻ ኢልካ። ኣነ ስምዐኒ እሞ፣ ከይሓሰኻ ሕቶ ክሓተካ ኢለካ። ኣነ ኣይሕሱን ደስ ልበለካ ሕተተኒ ኢልካኒ ዶ? ያ። ሕዚ ልሲልቫናለ ብደንቢ ረእያ ኢለካ። ኣታ ሕንዚ የብለይ። ወይ ሚድ እኮ ፈሊጡ እኮ እዩ ከምዚ ዝርብሽ። ደስ ኢልዎ ስሒቑ። ነይሩ ድዩ? ኣይተረዳእንን። ትግርኛ ይኸቢድካ ድዩ? ብጣዕሚ። ኣበይ ድኻ? ኣበይ ኢኻ ስኻ? ኣንታ ድኻ ኣይኮንኩን። እዋ። እዚኣ ሳክስ እያ ማለት ሓቂ ንምንጋር ና መቐለ፣ መቐለ ማለት እዩ። ና መቐለና ሓደ ኤርትራዊ ሓደ ወዲ መቐለ ምሲኻ ተረዳዳ ኢልካዮ መቸም ክረዳዳ ይኽእል እዩ። ከቢድ እዩ ሓት። ብጣዕሚ ከቢድ። እና ሚሊ ግን ንዝላክል ከቢድካ ኢኻ እምበይ ሕደግ። ኣይ፣ ዴዚ፣ ዕረፊ ደይ። ትቕልደኻ ኢኻ። ደስ ኢልዎ፣ ቤቢ ምስ በለቶስ ደስ ኢልዎ። እዛ ቪድዮ ሙሉእ ትርእያ ነይረ እሞ ብጣዕሚ ሙሉእ እናተመራመረ ነይሩ ብስነ ስርዓት። ወይ ሚሊ። እሺ፣ ኩላ ተዳሂላ እምበር። ነይ። ኣበይ ነብሪ ኢላትና ዱባይ ኢልናያስ ነይ። ላይስተር። ሰብ ኣሎ ብድሕሬኹም። ምዕንዱ መሲሎም ኻ እዚኦም ይሰምዑኻይ። ኣበይ? ሰብ ኣሎ ብድሕሬኹም። እስኪ። ያሎ። ኣንቲ ትረ። ኣቲ። እንዶ። ኣሕ፣ ወይ ጉድ። ኣነ ኣቢ ይበሃል። ኣነ ጓል ከረን፣ ኣነ ጓል ሓጋዝ ጓል ኧረ ራፕ፣ ኧረ ራፕ። እስኪ ስካ መጀመርያ። ኣነ ኣቢ ይበሃል። ኣነ ጓል ከረን፣ ኣነ ጓል ሓጋዝ ጓል ዓደርደ፣ ጓል መንሱራ፣ ጓል ኣውንጀሊ፣ ጓል ዕሳሱ፣ ጓል ከረን ጻዕዳ። እንታይ ትብሉኒ? ኢሳያስ ኣዋሪዱ ዝሰጎ ገው፣ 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 ገው ሻሪ። ኧረ ኣዱ፣ እሺ። መጨረሻው ላብ ራፕ ምከራት ኢኺ። ኣዱ፣ ደግባ። ኣታ ጓሓፍ ኣይኮንኩን ኣነ፣ ሕጻበይ ስተ። እንቋዕሰ ዓጋመ ኮንኩ። እወ፣ ሕጉስቲ እንደ ዓጋመ ብምዃነይ። እውይ፣ ዓጋመ እየ፣ ዓጋመ እየ፣ ዓጋመ እየ፣ ዓጋመ እየ። ኣበይ እሞ ክረኽቦ? በይን ዓጋመ ጅግና የጥርጠካ ኣሎ ኣብ ባይታ። የጥርጠካ ኣሎ ብለካ ኣሎ። ሕኛ ይምስለካ ኣሎ። ኣያይ፣ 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 ኣቦይ፣ ኣደይ፣ ኣደይ ናፊቐ የብለካ ኣሎ ዓጋመ። ደሓን ኣርት ገለ መለ ይፍትኒ። ኣብኡ ከይደ ቦኒታ ሕጂ ሓግዘ። ወይ ከዓ እንድዒ ኤርትራውያን ካብ ተሊኹም ከዓ ከምኡ ከዓ ምሳኹም። እዩ፣ ኣነ ሕብንቲ ኤርትራዊት ኣይኮንኩን። ኣነ ውርደተኛ ስደተኛ እየ። ኣብዚ ተጸጊዐ ዝነብር ካልኣይ ዜጋ ኮይነ ብናፍቖት ስድራይ ክበኪ ዝሓድር የየ። ግደፉና ያ ኤርትራ ናይ ኤርትራውያን። ዋይ ሽግር ጓሓፍ ተሰኪመ። ዋይ ሓንስስ ኣዱ እንታይ ኮይና ለባዕት እያ? ፎስ ኣይኮንኩን። ሰኣሉና ጥራሕ ሰኣሉና። ወይ ጉድ። እስኪ ሓደ ክልተ ቪድዮታት ናይ ኣዙ እስኪ ሪና ንመለስ ኣሕዋት። ሓንጎልካ ክትቆጻጸር ተዘይክኢልካ፣ እሱ ክቆጻጸረካ እንተጀሚሩ ወዲእኻ ኣለኻ። We became what we think። እቲ ንሕና እንሓስቦ ናቱ ውጽኢት ኢና ደቂ ሰባት። ስለዚ ብዝከኣል መጠን ፖዘቲቭ፣ ፖዘቲቭ፣ ፖዘቲቭ ክንሓስብ ክንክእል ኣለና። The hardest prison in life to escape is mind, our mind ኢልዋ እዩ ቦብ ማርሊ ኣብ ዓለም እቲ ዝበርትዐ ቤት ማእሰርቲ ከተምልጠሉ ዘይትኽእል ዝኸበደ ሓንጎልና እዩ ኢልዎ እዩ። ትኽክል። ፈታዊ ነብሱ ወይ ተበላጺ ገለ ከፍቅር ኣይክእልን። ንምንታይ ምስጋ እቲ ባህሪ የፍቅደሉን። ፍቕሪ ማለት እኮ ተወፋይነት እዩ፣ እምነት እኮ እዩ። ዘይምጥላም ልክዕ ካልኣይካ ጌርካ ምውሳድ እዩ። ኩሉ ሻዕ እዚ ወዲሽ ለኽ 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 ዝብል ሰብ ተኾይኑ ከፍቅር ብቕዓት የብሉን። ፍቕሪ እኮ ባይታ እዩ ዘድልዮ። ከምዚ ምሽ ሓደ ኩባያ ከም ተብሎ ጎቦ ኸውን፣ ከም ተብሎ ጎቦ ኸውን፣ ደሓይ ጥጡሕ ጌርካ ከም ተቐምጦ ትኽብል። ፍቕሪ ከዓ መቐመጢ ደሊ። መቐመጢ እንታይ ማለት እዩ? እቲ ፍቕሪ ነገር እዩ። ነገር ዘይጭበጥ ነገር እዩ። ባይታ ከ እንታይ መሲሉ? ንሱ ክቕመጠሉ ዝኽእል ፍቕሪ እንታይ ማለት እዩ? ክልቴኻስ ባይታ ክህልወካ ኣለዎ። ፍቕርስ ክልቲኡ ትርጉሙ ክትርዳእ ኣለካ። ንፍቕሪ ብጉብዝናን ብገለን ገለ ትወስዶ ተኾንካ ኣቕዋም ናይ ፍቕሪ ትፈላልዮ ኣለኻ ማለት እዩ። ፍቕሪ እኮ ኣቕዋም ኣለዎ። ፍቕሪ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር። ግን ፍቶት ናቱ ቅዋም ከ ኣለዎ። ፍቶት ጉብዝና፣ ኣፍንጫ ተሪር፣ ምሽ ኣለካ እዚ ስኢልካ፣ እዚ ዘይስሩዕ ኣዘራርባ፣ ከምዚ ባዕልኻ ነብስኻ ዝፈጠርካዮ ኣፍንጭኡ ገለ መለ ገለ ገለ እዚ ልክዕ የንጸባርቕ እንዲ ንሱ ደስ ክብለካ ክእል፣ ግን ዕድመ የብሉን። ምሳሌ ጽብቕቲ ጓል ኣንስተይቲ ገለስ እቲ ግዳማዊ መልክዕ ኣብ ሕጽኖት ምናልባት ክኸውን ይኽእል። ድሕሪ ሕጽኖት ግን እንታይ ትገብረልካ? What's the use for you? እንታይ ትገብረልካ? ሓንቲ እቲ ድኻም እዩ። ብርከብ ሕጽኖት እዩ ዝውዳእ። ግን ምስ ሕጽኖትን ምስ ገበን ከንብረካ ትኽእል መሰረታዊ ፍቕሪ ምስታ ጓል ክህልወካ ኣለዎ። መሰረታዊ ፍቕሪ ከዓ ኣተሓሳስባ እዩ። ኣተሓሳስባ እዩ ዘይኣርግ። በር መልክዕ ዳ ኣርግ። ወላ ሰበይትኻ ቆንጆ ኮይና ኣፍንጫ ሰብርዋ ወይ ዓይና ትነቁር። እንታይ ዘለዎ እዩ መልክዕ? ግን ዝበፀ መልክዕ ግን ኣተሓሳስባ እዩ። ኣብ ኤርትራ። ትኽክል። እስኪ ናይ ወዲ ጀበለይ ቪድዮ ከም ትሪእኹም ወይ ዝመስል ሓሳብኩም ኮመንት ላገለጽኩም። እስኪ ብዚ ከዓ ተሓኒቑ ክሓድር እዩ ኢሉና ኣሎ። እስኪ ንመን እዩ ሕዚ ንውፊ? ኣብ ኤርትራ ድማ ናጽነቶም ዝኣወጁሉ እዋን እዩ። በዚ ኣጋጣሚ እዚ ንኩልኹም ኤርትራውያን እንኳዕ ንበዓል መዓልቲ ነጻነትኩም ኣብጻሕኩም እንዳበልና። እሺ፣ ተጋሩ ይልብም ለውዶ ኣለዎ ሓቀይ። እሺ። ኤርትራ ድማ ተመን ይሕሾኽ ኢልዋ ይብለና ኣሎ ዝላ። ድማ ናጽነቶም ዝኣወጁሉ እዋን እዩ። በዚ ኣጋጣሚ እዚ ንኩልኹም ኤርትራውያን እንኳዕ ንበዓል መዓልቲ ነጻነትኩም ኣብጻሕኩም እንዳበልና ኣብ ኣቤት፣ ኣቤት፣ ኣቤት። መድህን ድያ ወላስ ማንታ እያ? ወላስ ንሕና ንሓልም ኣለና? ንሕና እውን ተደናጊርና ኢና በዛኻ። ቸክ ባር ክንገብር ኢና። እስከ ሓንሳእ፣ ሓንሳእ፣ ደገም። ኤርትራውያን እንኳዕ ንበዓል መዓልቲ ነጻነትኩም ኣብጻሕኩም እንዳበልና ኣብ እቲ ነጻነትኩም ኣብጻሕኩም እንዳበልና ኣብ ሪጎለ፣ ሪጎለ። ነዚኣ ደገፍቲ ኣርሰናል ጥራይ እዮም ሪጎለ ዘይኮኑ ክብልዋ ዝኽእሉ። ናረኣዩና ሰምዑ ነዚኣ ክፈርድዋ ኣይክእሉን። እንተ ንሕና ግን ንፈርድ ሓቂ። ከመይ ዳኛ ከመይ ክኾን ኣለዎ? ክብረት ሃበና፣ ክብረት ሃበና። እንታይ ዳማ ክንብል? ክብረት ሃበና ክንብሎ ይብል። ዋይ ጽምዶ ትሰርሕ ኣላ። ዋይ ጽምዶ ትሰርሕ ኣላ። ትቐጽል። ገና ገና ካልእ ክንሰምዕ ኢና ካልእ። እሺ፣ ናጽል። ስታሊን ዝኣክል ጋዜጠኛ ነስመራ ከይዱ ከብቅዕ ከሎ ንኢሳያስ ቃለ መሕተት ዘይገበረሉ ክምለስ እዩ ኢሉ ዝሓስብ እንተሃልዩ ለዋህ እዩ ክኸውን። እዚ እንታይ እዮም እቶም ሕቶታት ክኾኑ ዘለዎም? ንሕና ከም ተጋሩ ኢትዮጵያ ዋላ ስሒባ ዝእተወቶም እንተኾነት፣ ኤርትራውያን ናይ ኤርትራ ሰራዊት እውን ኣትዩ ኣብ ትግራይ ጨፍጫፍ ፈጺሙ እዩ። ናይ እሺ፣ ሃይለ ሰሚዕኹም ኢኹም። እስኪ ሓሳብኩም ግለጽሉ። ንቐጽል እስኪ ኣብዚ ከዓ እስኪ ጀለስ ናቢ፣ ኢሳያስ ናቢ ብእንትን AI ዝተሰርሐ ቪድዮ እዩ። ሓሶት ትገድፎ ዶ? ትገድፎ እምበኣር። እወ። እስኻ እንተ ተደፈንካ እዩ ጽቡቕ። ተረዲእካ ኣለኻ? ተረዲእካ እንዶ? እወ፣ ከምዚኣ። ተተቐበርካ እዩ ጽቡቕ ንስኻ። እሱ ኣይ ቀሊል ሰው ገይርካዮ። ወይ ጉድ። እስኪ ናይ መጨረሻ ቪድዮና ክኾን ኣሕዋት፣ ኣድያም ሓፍትና ወትሩ ሃገረይ ትብለና ኣላ። ኣብዚ እስኪ ብዛዕባ ጽምዶ ሓደ ሓደ ነገራት ብዝና ሕዝታት እስኪ ርኢና ንመለስ እቲ ቪድዮ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብህብረ፣ ክትሰባሰብ ናይ ሕዚ ቪድዮ እዩ። ሕዚ ኣብ ፖስት ገይራቶ ቲክቶክ ቪድዮ። ሕሳብ ከወራርዱ፣ ድራማ ኣለዎ ታሪኽ፣ ታሪኽ። እሺ፣ እሺ፣ ኣሓት እስኪ ብቻ እቲ ቪድዮ ከምቲ ዝሪኦ እዩ ዝመስል። እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።